ወገንካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ፣ ነዚ እዋንና ንመንእሰያትና ክጠቅም ዝኽእል፣ ንኹሉ ሰብ እውን ኣገዳሲ ክኸውን ዝኽእል ዝበልክዎ ሓበሬታን ፍልጠትን እየ ከመሓላልፍ ክፍትን። So፣ ሓደ ካብቲ ኣብዚ ማሕበረሰብ ናይ ኤርትራውያን ኣብ ስደት ዘለና ብፍሉይ ዝረአ እንተሎ፣ ብዛዕባ ቃልሲ ንዲሞክራስን ንፍትሕን ዝብል ቃል ወይ ከዓ ከምኡ ዝብል ኣምር ኣብ ዝለዓለ ደረጃ በፂሑ ብኩሉ ወገን ዝጥቀስ ቃል እዩ። ነፍሲ ወከፍ ሰብ ዝተዛረበ ድማ ንፍትሒ ከም ዝቃለስ እዩ ዝፍለጥ። ስለዚ ነዚኣ ቃልሲ ንፍትሒ ትበሃል ዘላ ብትኽክል ኣብዛ ቪድዮ ክፍትሻ ክፍትን እየ። ምኽንያቱ ኣብታ ቃልሲ ንፍትሕን ዲሞክራስን ትብል ዘላ መዓት ኣምር ኣብ ውሽጣ ብኣ ተሸፊኑ ዝኸይድ ክህሉ ስለ ዝኽእል። So ኣብዛ ቪድዮ እዚኣ ናይ ብሓቂ እቲ ቃልሲ ንዲሞክራስን ንፍትሕን ድዩ ኣይኮነን ኣብዚ ክንርእዮ ኢና። ነፍሲ ወከፍ ሰብ ድማ ንዝኾነ ዓይነት ሰብ ብዛዕባ እዚ ክዛረብ ከሎ ኣብዚ ነጥብታት ቸክ ክንገብሮ ይምሕፀን። ካብዚ ናተይ ንላዕሊ ኣምር ዘለኩም ኣብ ኮሜንት ሰክሽን ክትገድፉ ኢኹም። ላይክ ግበርዋ፣ ምክትታል ጀምሩ። So፣ ብዙሕ ሰብ ኣሎ ኣብዚ እዋን እዚ፣ ኣነ ንህዝበይን ንዲሞክራሲን ፍትሕን ኣብ ሃገረይ ንክህልወኒ ከም ኣብ በዓል ስዊዘርላንድ ዘሎ ከምኡ ክኸውን እዩ ቃልሰይ ዝብል። So፣ ናባኻ እያ። መጀመርያ ዕላማ ናይ ቃልስኻ ከተነፅረልና ንደሊ ኣለና። እንታይ ምንፃር ማለት? ቃልስኻ ንመን እዩ? ንምንታይ ዕላማ ኢኻ ትቃለስ ዘለኻ ንትብል ሕቶ መጀመርያ ኣነ ንኸቃልል እታ ዝበዝሐ ሰብ ዝጥቀመላ ኣምር፣ ንሳ ድማ ቃልሲ ንፍትሕን ዲሞክራስን ህዝቢ ኤርትራ እያ። እዚኣ እያ ትኸውን ይብል ኣነ። ካልእ ኣጀንዳ ዘለዎ ኣብዚኣ ቪድዮ እዚኣ ኣይክርእዮን እየ። ምናልባት ክተናኽፎ ክእል እየ። ኣብዚኣ ነጥቢ እዚኣ ተመሊስና ቃልስኻ ንፍትሕን ዲሞክራስን ህዝቢ ኤርትራ እንድሕር ኮይኑ፣ ንጀምር ካብተን ትርእየን ዘለኻ። መጀመርያ መን እዩ ህዝቢ ኤርትራ ዝበሃል ዲፋይን ክትገብረልና ክትክእል ኣለካ። ምኽንያቱ ኣነ ኣብ ኤርትራ ፍትሕን ዲሞክራስን ክመጽእ እዩ ትብል እንተለኻ፣ ንስኻ ህዝቢ ኤርትራ ትብሎ ዘለኻ ብንጹር ኣስፊርካዮ ኣለኻ ዲኻ ኣብቲ ኣቕዋም ናትካ? ምኽንያቱ፣ ስለምንታይ ከምኡ ክብል ክኢለ ኣለኹ? ብዛዕባ ህዝቢ ኤርትራ ዝተቐየረ ነገር ስለ ዘሎ፣ ወይ ኣብዚ ዝሓለፈ 2 ወርሒ ወይ 2 ዓመት፣ 3 ዓመት ኣብ ህዝቢ ኤርትራ ሓድሽ ህዝቢ ስለ ዝኣተወ ኣይኮነን። ኣብቲ ደንበ ፍትሒ ተባሂሉ ዝበሃል ዘሎ ደንበ ወይ ከዓ ማሕበረሰብ፣ እታ ዲሞክራሲ ፍትሒ ንህዝቢ ኤርትራ ክትብል ከለኻ፣ ነታ ህዝቢ ኤርትራ ሰብ ናብ ዝደለዮ ስለ ዝጠማዝዛ እያ። ስለዚ ከፍኩሰልካ ነቲ ሕቶ፣ ህዝቢ ኤርትራ ዝበሃል ትሽዓተ ብሄራት ዘለዎ ምዃኑ ትቕበልን ትኣምንን ዲኻ? እቲ ናትካ ቃልሲ ንፍትሒ ዲሞክራሲ ትብሎ ዘለኻ ኸ ንትሽዓቲኦም መሰል ናይ ምንባር ክህቦም ዝኽእል ድዩ? ምኽንያቱ ንስኻ ቃልሲ ስለ ዝገበርካ ኣይኮንካ ነዞም ህዝቢ ኤርትራውያን ድዮም ኤርትራውያን ክትብሎም። ንስኻ ቃልሲ ከይጀመርካ ንሳቶም ኦልሬዲ ኤርትራውያን ስለ ዝኾኑ፣ ሕጂ ንስኻ ፖለቲካዊ ጎስጓስ ወይ ከዓ ኣምር ኣምፂኻ ኣይ ኤርትራውያን ኢኹም ክትብሎም ስለ ዘይትኽእል። ክትብሎም ትኽእል እንዲኻ፣ ንስኻ ስለ ዝበልካዮም ግን ከምኡ ይኾኑ ማለት ኣይኮነን። ካብ ዜሮ ተበጊሰ ኣይኮንኩን ከምኡ ዝብል ዘለኹ። ኣብ ዝሓለፈ ዓመታት ዝረኣናዮ ብዝተፈላለየ እናመፀ ህዝቢ ኤርትራ እዚ እዩ፣ እዚ ኤርትራዊ ኣይኮነን፣ እዚ ካብዚ ይመፅኡ፣ እዚ ከምዚ ይመፅኡ እናበልካ ነቲ ህዝቢ እቲ ቀደም እንግሊዝ ዝጥቀመሉ ዝነበረ ጎጃጂልካ ግዛእ ዝብል ኣምር ኣብ ማሕበረሰብ ኤርትራውያን ወይ ኣብ ህዝቢ ኤርትራ ብዝተፈላለየ ወገን ክገማዳሕ ሰሚዕና ኣለና። ምናልባት ኣነ እዚ ዓውደ ፖለቲካ ወይ ዓውደ ህዝብና ወይ እዚ ማሕበራዊ ህይወት ካብኡ ንላዕሊ ኣብ ኢንዲቪዥዋልስ ኣተኲረ ክምህር ስለ ዝመርፅ ዝነበርኩ እዩ። ምኽንያቱ ናተይ ርድኢት እንታይ እዩ? ሰብ ወይ ሓደ ህዝቢ ድምር እክብ፣ ድምር ናይቶም ኢንዲቪዥዋልስ ወይ ከዓ እቶም ግለሰባት ናቶም ድምር እዩ ህዝቢ ዝበሃል። ስለዚ ኣብ ክንዲ ሱቕ ኢልካ ብዛዕባ ህዝቢ ኣብ ቲዮረቲካል ግዜኻ ተባኽን፣ ኣብቶም ኢንዲቪዥዋልስ ፎከስ ጌርካ ስራሕ። ምኽንያቱ እቶም ተራ ሰባት ንቅሓቶም እንተዓብዩ፣ ብእኩብ ክትሪኦ ከለኻ እቲ ህዝቢ ናብ ዝለዓለ ደረጃ፣ እቲ ደረጃ ምዕባሊኡ ናብ ዝለዓለ ብራኸ ይድይብ ኣሎ ዝብል ኣምር ኣለና ኣነ። ስለዚ start at the individual level። እዚ ሃገራት ዝፈልጥኦ እየን፣ ሓድሽ እውን ኣይኮነን። That's why ኣብ ቤት ትምህርታት ኢንቨስት ዝገብሩ፣ ንሰባት ኣብ ምምሃር ኢንቨስት ዝገብሩ ሃገራት። ምናልባት ንስኻ ኣብቲ ኢንዲቪጁዋል ለቨል፣ ኣብቲ ግራስሩት ለቨል ስለ ዘይትኣምን ነዚ ናተይ ኣካይዳ ክትነጽጎ ትኽእል ኢኻ። ዝኾነ ዓይነት ፖለቲካዊ ኣጀንዳ ተሳልጥ እንተለኻ ኣብ ህዝቢ ኤርትራ፣ ንረብሓ ህዝቢ ኤርትራ፣ ጆርጆን ከምኡ ዝኣመሰሉን ዝገብርዎ ንኣሽቱ ስራሓት ነቲ ፖለቲካዊ ንህዝቢ ኤርትራ ኢልካ ትሰርሖ ዘለኻ ፖለቲካ ኣዝዩ ኣገዳሲ እዩ። ምኽንያቱ በተሓሳስቡ ዝነቕሐ፣ ብቁጠባ ሓያል፣ ኣብ ትምህርቲ ኣተኩሮ ዘለዎ፣ ኣብ ቢዝነስ ዝኣምን፣ ንህዝቡ ዕድላት ክፈጥር ዝደሊ ዜጋ ክትፈጥር እንድሕር ኮይኑ፣ ንዝፈጥሩ ዘለዉ ኣካላት ከተድንቕን ክትሕግዝን ደኣ እዩ ዘለካ እምበር ከተቆናጽብ ኣይግባካን እዩ። ምኽንያቱ ፖለቲካ ትሰርሕ እንተለኻ እዚኦም ሰባት እዚኣቶም ነቲ ንስኻ ትሰርሖ ናይ ሃገር ፖለቲካ እቶም ቀንዲ ኣገደስቲ ባእታታት ዝኾኑ ሰባት ንዓታቶም ይምልምሉልካ ስለ ዘለዉ። ስለዚ ትኽክለኛ ሃገራት ጽቡቕ ፖለቲካ ዘለዎ እንታይ እየን ዝገብራ? ንመምሃራን ዝያዳ እየን ዘተባብዓ። ኣብታ ነጥበይ ክምለስ። ንስኻ ንህዝቢ ኤርትራ ፍትሕን ዲሞክራስን ከምጽኣልካ ይቃለስ ኣለኹ ትብሎ እንድሕር ኣለኻ፣ ህዝቢ ኤርትራ ብትኽክል ከምቲ ዘለዎ፣ ከምቲ ንስኻ ትደልዮ ወይ ከምቲ ንስኻ ስፖንሰር ገይሮምካ ዘለዉ ወይ ሕቡእ ኣጀንዳ ከተሳልጦ ትደሊ ዘለኻ ዘይኮነ፣ ንህዝቢ ኤርትራ ከም ዘለዎ ትቕበሎ ዲኻ? ህዝቢ ኤርትራ ድማ ሃይማኖቱ ክርስትናን ምስልምናን፣ ምናልባት ንእሽተይ ክፋል ኣብ ክልቲኡ ዘየለ ህዝቢ እውን ክህሉ ይኽእል እዩ። ብዓብዩ ግን ሃይማኖቱ ምስልምናን ክርስትናን እዩ። ስታቲስቲካሊ ኣብዚኣ ነጥቢ እዚኣ 100 ካብ 100 ክንዲዚኣ እያ ክብለኩም ኣይክእልን እየ፣ ግን 50 50 ንበሎ። እቲ ሃይማኖታዊ ክፋላት ናይቲ ህዝቢ 50 ክፋል እምነት ምስልምና፣ 50 ክፋል እምነት ክርስትና። ስለዚ ህዝቢ ኤርትራ ክልተ ሃይማኖት ዘለዎ፣ ብዓብዩ ትሽዓተ ብሄራት ዘለዎ ህዝቢ እዩ። ስለዚ እቲ ናትካ ዴሞክራሲያዊ ቃልሲ ነዚ ህዝቢ ከውሕሶ ይኽእል ዶ? ትምህሮ ኣለኻ ዶ ኸ? ኣብ ናትካ ዘረባን ኣካይዳን ከ ነዚ ነገር እዚ ትጉስጉስ ዶ? ምኽንያቱ ብግምጣል ረያ እቲ ደጋፊ ኢኻ ትብሎ ዘለኻ ንሱ ነቶም ትሽዓተ ብሄራት ነቲ ክልተ ሃይማኖታት ጽቡቕ ገይሩ እዩ ዝጉስጉሰሉ። ኦኬ፣ ነዚ ክስዕር እየ ኢኻ ትብል ዘለኻ ንስኻ፣ ወይ ነዚ ኣልየ ዲሞክራሲያዊ ስርዓት ከምጽእ እየ ኢኻ ትብሎ ዘለኻ ነቲ ህዝቢ ኤርትራ። ኦኬ፣ ስለዚ እቲ ንስኻ ክስዕሮ እየ ትብል ዘለኻ ኣሰራርሑ፣ ኣዘራርቡ ነቲ ህዝቢ ብማዕረ ዝርኢ ንዑ ዘተንብህ እዩ። ቤት ትምህርቲ ኣብ ቃሮራ ቤት ትምህርቲ ኣሎ፣ ኣብ ዓዲ ዃላ ቤት ትምህርቲ ኣሎ፣ ኣብ ገርሰት ጋሽ ባርካ ጫፍ ቤት ትምህርቲ ኣሎ፣ ኣብ ካልእ ምናልባት ኣብ ካልእ ቦታ ኣብ ደንከል እውን ቤት ትምህርቲ ይህሉ ከም ዘይረኣኹ ክዛረብ ስለ ዘይክእል፣ ግን more likely ቤት ትምህርቲ ከም ዘለዎ። ስለዚ እቲ ንስኻ ትቃወሞ ዘለኻ ነቲ ህዝቢ በቲ ናቱ ዓቕምታት ማዕረ ክርኢ ዝፍትን ማዕረ ዘምስል ስራሓት ዝሰርሕ እዩ። ንስኻ ኸ ከምኡ ዲኻ? ህዝቢ ኤርትራ ነዚ ዝለመደ እዩ። ስለዚ ካባኻ ዲሞክራስን ፍትሕን ክሰምዕ ክጽበ ከሎ ካብቲ ዝፈልጦ ንላዕሊ ጽቡቕ ክተምጽኣሉ እምበር ነቲ ዝፈልጦ ከተብርሰሉ ኣይኮነን ዝጽበየካ። ናይ ብሓቂ ንረብሓ ህዝቢ ኤርትራ እንድሕር ኮይኑ እቲ ቃልስኻ ነቲ ተሃኒጹ ዘሎ ኣብ ልዕሊኡ ናብ ዝለዓለ ብራኸ ዝወስድ ፖለቲካዊ ጎስጓስን ስነ ሓሳብን ዳ ኢኻ ከተምጽእ ዘለካ እምበር ነቲ ህዝቢ ኤርትራ ኣብ ዝሓለፈ ዓመታት ነዲቕዎ ዘሎ ክብርታት እናፍረስካ ሓድሽ ክብሪ ክሃንጽ እየ ኣይትበል። ምኽንያቱ ምፍራስ ኩሉ እዩ ዝኽእሎ፣ ምህናጽ ጥራይ ሰብ ዘይክእል። ውሑዳት ሰባት ዝኽእልዎ ምህናጽ እዩ። ምፍራስ ግን እቲ ዝቐለለ እዩ። ኣብ ዩቱብ ተተኺልካ ማሕበረሰብ 30,000፣ 100,000፣ 1 ሚልዮን ህዝቢ ዘለዎ ክትጸርፎ ክትውዕል ትኽእል ኢኻ። ፍሉይ ኣምር እውን ኣየድልየካን እዩ፣ ትምህርቲ እውን ኣየድልየካን እዩ። ንዑ ህዝቢ ብሓደ ንኽነብር ዝገብር ስነ ሓሳብ ንኸተምጽእን ክትጉስጉስን ግን ብዙሕ ስራሕ የድልዮ፣ ብዙሕ ግዜ የድልዮ፣ ብዙሕ ሪሶርስ ጸጋታት የድልዮ። ናምበር ዋን፣ ዝያዳ ግዜ ኣበይ ኣተኲረ ኣለኹ? ህዝቢ ኤርትራ ሓርነትን ናጽነትን ዲሞክራስን ከምጽኣልካ ትብሎ ተለኻ፣ ንስኻ ንህዝቢ ኤርትራ ከም ህዝቢ ኤርትራ ትቕበሎ ዲኻ ከምቲ ዘለዎ? እዚኣ ቀዳመይቲ ከተነጽረሉ ዘለካ እያ። ድሕሪኡ ካልኣይቲ፣ ምናልባት ካብዚኣ ከይወፃእና ከለና፣ ናይ ጽንሕ ኢለ ኣብ ዲሞክራሲ ከርእየኩም እንድየ። ምኽንያቱ እታ ዲሞክራሲ ትበሃል፣ 10 ግዜ ሰብ ብኣ ገይሩ ነዚ ሰብ ልቡ፣ ሓንጎሉ ኣዚርዎ ኣሎ። ዲሞክራሲ ኢና ንደሊ፣ ዲሞክራሲ ገለመለ። ኦኬ፣ ናብታ ካልእ ነጥቢ ከይኣተኹ ሓንቲ ስክሪን ሼር ክገብር እየ። ራዩኒ። ዲሞክራሲ ዝበሃል መጀመርያ እቶም ንዲሞክራሲ 10 ግዜ ዝጉስጉሱ ዘለዉ ንኽንርእዮ። ዲሞክራሲ ክትብል ከለኻ ኩሉ ግዜ ዝሓወይ ሓንቲ ነገር፣ just give me a sec። ዲሞክራሲ at the highest level 14 መትከላት ኣለዎ። ኦኬ፣ ፕሪንሲፕልስ ወይ ከዓ መትከላት ናይ ዲሞክራሲ ዝበሃሉ ኣለዉ። ስለዚ ንህዝቢ ኤርትራ ዲሞክራሲ ከምፅኣልካዮ ትብሎ እንተለኻ ካብዚኦም 14 ነጥብታት ኣይኖ ትሕሉ ኣለኻ እስኻ እሞ ቅድም ፍለጥ። ድሕሪኡ ኢኻ ንዲሞክራሲ ከምፅኣልካየ ወይ ኣይከምፅኣልካን ኢልካ ክትጉስጉሶ ትኽእል። መጀመርያ ዲሞክራሲ ዝበሃል ተሳትፎ ናይ ህዝቢ እዩ ዝሓትት። ስለዚ ህዝቢ ኣብቲ ንስኻ ትገብሮ ዘለኻ ጎስጓስ ክዓስሎ ክኽእል ኣለዎ። ህዝቢ እንተዘይዓሲልዎ ንስኻ እቲ ናትካ ኣይዲዮሎጂ ወይ ፅቡቅ ጌርካ ኣይጎስጎስካን ኣየመንካዮን ኣለኻ እቲ ህዝቢ፣ ወይ ድማ እዚኣ ተመራር ሓቂ እያ፣ እቲ ናትካ ፕሮፓጋንዳ ሰብ ኣይተቐበሎን ኣሎ። ዲሞክራሲ ኢልካ ካልእ ስም ኣብ ውሽጢ ጌርካ ከይትህሉ ነብስኻ ቸክ ግበር። ስለዚ ሰብ ኩሉ ደንቆሮ ኣይኮነን፣ ንስኻ ጥራይ ኮንካ ንቁሕ። ኩሉ ህዝቢ ከማኻ ቤት ትምህርቲ ከይዱ እዩ፣ ንቅሓት ኣለዎ እዩ። ስለዚ እቲ ዲሞክራሲ ንስኻ ብኣፍካ ትዛረበ ዘይኮነስ ብድሕሪ መጋረጃ እንታይ ሓቢእካ ኣሎ ከም ዘለኻ ስለ ዝጥርጥር ዘሎ ስለ ዘይኣምነካ እዩ ነቲ ግሉፅነት እንተለካ ኮይነ ዲሞክራሲ ዘይስዕበካ ዘሎ። እዚኣ ምናልባት ክትወርደልካ ኣይክትክእልን እያ፣ ግን ማይ ጌርካ ከተውርዳ ኣለካ። And this is the harsh truth። ከምዚ ሽፍንፍን ዘይብሉ። መጀመርያ እቲ ዲሞክራሲ ህዝቢ ክሳተፎ ኣለዎ። Participation of citizens፣ ዜጋታት ዝሳተፍዎ መድረኽ ማለት እዩ ዲሞክራሲ at the highest level። ካልኣይቲ መትከል ኢኳሊቲ። ኣብ ዲሞክራሲ ማዕርነት ዝበሃል ኣሎ። ሰብ ኢኳሊቲ፣ ሕጂ ኢኳል ነቲ ጸጋታት መቓቒልካ ብማዕረ ግበሮ ጥራይ ዘይኮነ፣ ቀንዲ ኢኳሊቲ ኣብ ኦፖርቹኒቲ፣ ህዝቢ ማዕረ ተሳትፎ ንዕድላት ክወሃበ ኣሎ። ኣብ ትምህርቲ ማዕረ ዕድላት ክወሃበ ኣሎ። ኣብ ሕክምና ማዕረ ዕድላት ክወሃበ ኣሎ። ከምኡ እውን ኣብ ካልእ ስልጣኔ፣ ኣብ ተሳትፎ ናይ ፖለቲካ፣ ኣብ ኩሉ ከከም ዓቕሙ ተሳታፍነት ማዕርነቱ ክረጋገፅ ኣለዎ። ደቂ ኣንስትዮን ደቂ ተባዕትዮን ማዕርነተን ዕድል ክወሃበን ክኽእል ኣለዎ። ስለዚ you have to think about ethnic equality ድማ ነቶም ህዝቢ ኣብታ ሃገር ዘለዉ ዋላ ውሑዳት ይኹኑ ንሳቶም ብዓቕሞም ተሳትፎን ዕድላትን ክኽፈተሎም ኣለዎ። ኦኬ፣ ካልኣይቲ ነጥቢ ርኢና ኣለና፣ ኩሉ ሰብ ኣብ ማዕረ ክመፅእ። ሳልሰይቲ ኣካውንታብሊቲ፣ ተሓታትነት ዝበሃል ኣሎ። ክንዲ ምንታይ ከም ግለሰብ ዲኻ ትመርሕ ዘለኻ፣ ከም ፖለቲካዊ መርሕነት ዲኻ ትመርሕ ዘለኻ፣ ኩሉ እቲ ንስኻ ትብሎ ዘለኻ፣ ብፍላይ ከም ፖለቲከኛ እቲ ትዛረቦ ዘለኻ ተሓታትነት፣ እቲ ኩሉ ንክብርታት ናይ ሕብረተሰብን ናይ ገለን ትፅየንን ትፀርፍን እንተለኻ ተሓታትነት ድማ ክህልወካ ክኽእል ኣለዎ። ናይ ብሓቂ ንዲሞክራሲ ትቃለስ እንተለኻ፣ ናይ ብሓቂ ድማ ነቲ ኣብ ኤርትራ ዘሎ ስርዓት ዲሞክራሲያዊ ስለ ዘይኮነ ዲሞክራሲ ከምፅእ ትብል እንተለኻ። ኦኬ፣ ቅልጥፍ ቅልጥፍ ክንብል ከየብዝሓልኩም። ትራንስፓረንሲ፣ this is at the core። ግሉፅነት ክህልወካ ክኽእል ኣለዎ። እንድሕሪ ንስኻ ፖለቲካዊ ጎስጓስ ወይ ፖለቲካዊ ሓደ ፓርቲ ድዩ ዋላ ሰልፊ ድዩ ገለ እንተለካ ኮይኑ ብግልፂ ናብ ህዝቢ ክትቀርብ ኣለካ። እንታይ እዩ ፖለቲካዊ ኣጀንዳኻ? እንታይ ኢኻ ንህዝቢ ኤርትራ፣ ከምቲ ዝብሎ ፅናሕኩ፣ ንህዝቢ ኤርትራ እንታይ ኢኻ ክትገብረሉ ትደሊ ዘለኻ? ህዝቢ ኤርትራ ኸ ንሓዲኡ ወሲድካ ንሓደ ዲኻ ከተትርፍ? ከምኡ እንድሕሪ ኮይኑ ኸ እቲ ካልእ ህዝቢ ክቃወመካ ከሎ ፀላኢ ህዝቢ ኤርትራ ዲኻ ክትቆፅሮ? ምክንያቱ ንዑ ዘየሳትፍ ዕድል ዲሞክራሲያዊ ፓርቲ ክህሉ ይኽእል እዩ። ሓደ ፓርቲ ኣነ ናይዚ ጥራይ ረብሓይ ዘገድሰኒ ክብል ይኽእል እዩ። እዚ ኣብ ዲሞክራሲ ዘሎ እዩ፣ ዘየለ ኣይኮነን። ከምኡ ክትብል ከለካ እቲ ካልእ ዝቃወመካ ዘሎ ኸ እንታይ ኢኻ ክትገብሮ? ክትጨፋጭፎ ዲኻ ወይስ ንዑ ኸ ፖለቲካዊ መሰል ከም ዘለዎ ኣኽቢርካ ክትከይድ ኢኻ? ከምኡ ድማ ብድሕሪ መጋረጃ ፋንድ ዝገብሩካ እንተለዉ ኣብ ዲሞክራሲ ብግሉፅነት ኣብ ቅድሚ ህዝቢ መን እዩ ንዓኻ ዝሕግዘካ፣ ምስ መን ትሰርሕ ኣለኻ ብግልፂ ክትነግር ክትክእል ኣለካ። ትኽክለኛ ዲሞክራሲ ትራንስፓረንሲ ወይ ግሉፅነት ስለ ዝሓትት። ሓምሸይቲ ፖለቲካል ቶለራንስ። እዚኣ ፅቡቅ ጌርኩም ኣኮማስዕዋ። ፖለቲካዊ ተፃዋርነት እንታይ ማለት እዩ? ኣብቲ ዓዲ ንስኻ ዲሞክራሲ ከተምፅኣሉ ትደሊ ዘለኻ፣ ንስኻ ከም ናይ ዲሞክራሲ ጎስጓሲ ናይ ፖለቲካ ተፃዋርነት ኣለካ ዶ? ካብ ናትካ ዝፍለ ኣተሓሳስባን ርድኢትን ንዘለዎም እንታይ ኢኻ ክትገብሮም? ብኸመይ ኢኻ ምሳቶም ዲል ክትገብር ወይ ክትሰማማዕ? እዚ ኣብቲ ናትካ ማኒፌስቶ ወይ ኣብቲ ናትካ ኣካይዳ ሓሲብካሉ ኣለኻ ዲኻ? ወይስ ንዓኻ ዘዝተቃወመ ጨፍጭፎ፣ ደምስሶ፣ ዕፀዋ፣ ኣጥፋዮ እዩ ቋንቋኻ? ስለዚ እዛ ቪድዮ ንመን እየ ዝገብራ ዘሎ? ቀንዲ ኣብዚ ዲሞክራሲያዊ ዓድታት ንዘለኹም። ስለዚ እቲ ትነብረሉ ዘለኻ ዓዲ ፖለቲካል ቶሌራንስ ዘፍቅድ እዩ። እንታይ ማለት እዩ? ካብ ናቶም ዝፍለ ስነ ሓሳብ ንዘለዎም ኣብቲ ዓዲ ንኽነብሩን ብሰላም ንኽነብሩን ዘፍቅድ ዓዲ ኢኻ ዘለኻ። ንስኻ ኣብ ዓድኻ ዲሞክራሲ ከተምፅእ ትደሊ ኣለኻ እንድሕሪ ኢልና፣ ኣብ ዓዲ እቶም ዲሞክራሲ ተጎናፂፎም ዘለዉ ትነብር ተለኻ፣ ሕጊ ናቶም ነቲ ንሳቶም ዲሞክራሲ ዝነብርዎ ዘለዉ ንስኻ ክትነብሮ ፈትን መጀመርያ። ብኻልእ ኣዘራርባ ካብ ናትካ ዝፍለ ፖለቲካዊ ርድኢትን ኣካይዳን ንዘለዎም ሰባት ካብኦም ክትፍለ ትኽእል ኢኻ። መሰሎም ግን ክትግህሰሎም የብልካን። ክትፃወሮም ኣለካ። መሰሎም ምዃኑ ድማ ክርዳእካን ክኩሕኩሓካን ክኽእል ኣለዎ። ስለዚ this is very important። ክንቅፅል ኢና። ኔክስት፣ ማልቲ ፓርቲ፣ ሓደ ፓርቲ ኣይኮነን። ንስኻ ዲሞክራሲ ክተምፅእ እንድሕር ኮይንካ ናትካ ሓሳብ፣ ናትካ ፓርቲ ሓደ መንገድን ሓደ መደብ ናይ ምዕባለ ወይ ነቲ ሃገር በዚ ክትምዕብል ትኽእል እያ ዝብል ራእይ ክህልወካ ይኽእል እዩ። ካልኦት ግን ካብ ናትካ ዝፍለ ክህልዎም ይኽእል እዩ። ከምኡ ክብል ከለኹ ንኣብነት እዚኦም ኣብ ደገ ዘለዉ ደገፍቲ ናይ ህግደፍ ወይ ከዓ ነቲ ዘሎ ስርዓት ዝድግፉ ንሳቶም ፖለቲካዊ ምርጫኦም ከምኡ ክኸውን ይኽእል እዩ። ነቲ ኣብ ኤርትራ ዘሎ ሲስተም ክቕይርዎን ከይቅይርዎን I don't think ኣብኦም ዲፐንድ ዝገብር ኣይመስለና። እሶም ምስ ምህላዎም ኣይድግፍዎን እዮም፣ ካብኦም ረብሓ የብሉን ይብል ኣለኹም። በት እዚኦም ሰባት እዚኣቶም ከማኻ መሰል ዘለዎም ሰባት እዮም። ብሓይሊ ንዑ ኣይትደግፉ ክትብሎም መሰል የብልካን። ኣብ ዲሞክራሲ ከተረድኦም ጥራይ ዘለካ። ብሓይሊ ነዚ ገዲፍኩም ናባይ ምፁ ክትብሎም ኣይትኽእልን ኢኻ። እንድሕር ናትካ ነገር ካብታ ኣብ ኤርትራ ዘሎ ዝፅብቕ እንተዝነብር ዳ ዘይመፁኻ ባዕሎም። ቁሩብ እባ ኣእምሮና ከፊትና ክንሓስብ ንጀምር። ንስኻ ትሰብኮ ዘለኻ፣ ንስኻ ትመርሖ ዘለኻ፣ ንስኻ ክትወስዶ ትደሊ ዘለኻ መንገዲ ንኤርትራ ኣዝዩ ፅቡቕ ኮይኑ ዝስምዓካን እንተኮይኑን ብሓቂ ስለምንታይ ንሳቶም ኣብ ናትካ ክመፁ ዘይደልዩ? ሕራይ ክመፁ ኣይደለዩን። እቶም ሃርድ ኮር ደገፍቲ ናይ ህግደፍ ክመፁ ይደለዩን። ስለምንታይ እቲ መንእሰይ ኣብቲ ናትካ ክመፅእ ዝነበረ ኣብ ይከኣሎ ኣብቲ ይኣክል ዝብል ምትንሳእ ናይ ኣብ 2018 19 ዝነበረ መዓት መንእሰይ ኣወሳተፍ ዝነበረ ንዑ ገዲፉ ኣብቲ ናይ መንግስቲ ወይ ናይ ህግደፍ ፌስቲቫላት ክኸይድ ዝመርፅ ዘሎ? እቲ ሓቂ ዶ ክነግረካ? እዚኣ እያ እቲ ሓቂ። ቅድሚ ሕጂ ሽፍንፍን እንዲ ነይሩ። እቲ ሓቂ እስኻ ትሰብኮ ዘለኻ ናይ ዲሞክራሲ ስለ ዘየዋፅኦን ኣብ ደገ ከለኻ ስለ ዘየተኣማመንካዮ ኣብ ዓዲ እንተኣቲኻ እንታይ ክትከውን ትኽእል ኢኻ ኢሉ ኣባኻ እምነት ስለ ዘይብሉ፣ ኣብቲ ጎስጓስ ናትካ እምነት ስለ ዘይብሉ ንዑ ዘዋፅኦ መሪፁ ኣሎ። ነዚ ድማ ንዓይ ዘይመረፅካኒ ስለምንታይ ናብቲ ከድካ ኢልካ ብደንጎላ ክትጭፍጭፎ እንተመሪፅካ I think ትጋገ ኣለኻ። ነዚኣ ትጋገዩ ኣለኹም፣ ትጋገ ኣለኻ ንዝብለካ ድማ መሊስካ እምኒ ክትጭፍጭፍ ትብገስ ዘለኻ ካልኣይ ጌጋ ጥራይ ክብሎ ዝኽእል ኣነ። ክልተ ጌጋ እዩ እዚ። ስለዚ ሰብ ኣብ ዓዲ መሰል ስለ ዘሎ ናባኻ ክመፅእ መሰሉ እዩ፣ ንዓኻ ክነፅገካ ድማ መሰሉ እዩ፣ ብሰላማዊ መንገዲ ማለት እዩ። ንስኻ ድማ ልዕሊኡ መሰል የብልካን። ኦኬ፣ ንህግደፍ ይድግፍ ስለ ዘሎ ናይ ስዊድን ዜግነት ዘለዎ ስዊድናዊ ወይ ናይ ጀርመን ዜግነት ዘለዎ ኤርትራዊ ኣብ ናትካ ድዩ ክኸይድ ኣብ ናቱ ብፖለቲካ እውን ከተረኻኽበሉ ኣይትኽእልን ኢኻ። ምክንያቱ መሰል እውን ስለ ዘለዎ ንዝደለዮ ክድግፍ መሰል ስለ ዘለዎ። ስለዚ ናትካ መሰል ልዕሊ ናቱ መሰል ኣይኮነን። እዚኣ ፈቲና ጸሊና መጠን ክንድዚ ካብ ሓቂ እንተርሒቕና መጠኑ እቲ ቃልሲ ናትና ሂፖክረሲ ምዃኑ ኢና ንህዝቢ ንነግሮ ዘለና። እንታይ ማለት እዩ? ብሓሶት ንሰብ ክንእምን ንፍትን ከም ዘለና። ሓቂ እንተለና ነቲ ሓቂ ናትና ከዓ ቅኑዕ ምዃኑ ኣሚንና ደው እንድሕር ኢልናዮ ዋላ ክልተ ሰብ ሒዝካ ዘይተርፍ ሰብ ይኸደኒ ኣሎ ኢልካ ዶ ብእምኒ ትኸትሮ ኢኻ? እንድሕሪ ንስኻ ሰብ ናባኻ ክመፅእ ዘይደልዩ ነብስኻ ፈቲሽካ ስራሕካን ኣካይዳኻን ደኣ ኢኻ ክትዕሪ ዘለካ እምበር ንሰብ ኣብ ካልእ ከይከይድ ኣብ ዳስ ኩስቶ ከይከይድ ኢልካ ሓፁር ክትገብረሉ ኣይኮንካን። ምክንያቱ ዘሊሉ ክኸይድ ሓፁር ብሓፁር ዝተዓገተ ሰብ ስለ ዘየለ። መንግስቲ ኤርትራ እውን ኣብ ገለ ፖይንት ነቲ ዶባት ክዓፅዎ ፈቲኑ ነይሩ። Guess what? ኣነ ንስኻን ቤን ጌርና ወፂና ንፈልጦ ኢና። ዝበዝሐ ሰብ ቤን ገይሩ ወፂኡ። ንሰብ ብሓፁር ክትሕዞ ኣይትኽእልን ኢኻ። ልክዕ እቲ ኣብ ኤርትራ ትቃወሞ ዘለኻ ዝገብሮ ኣይዲዮሎጂ ኣምፂኻ ዴሞክራሲ ከምፅኣልካ ኢልካ ነቲ ህዝቢ ግን ከተእምኖ ኣይትፈትን። ዓሻ ኣይኮነን እቲ ህዝቢ፣ ይርእዮ ኣሎ እቲ ኩነታት፣ ርእሲ ኣለዎ። ዲሞክራሲ ከመይ ምዃኑ ኣይጠፍኦን እዩ። ምሳኻ እዩ ኮፍ ኢሉ ዘሎ ኣብቲ ዓዲ። ኣብ ገለገሊኡ እውን ቅድሜኻ ተቐሚጥዎ ኣሎ እቲ ዲሞክራሲ። ስለዚ ብዛዕባ ዲሞክራስን ልዕለዮም ስለ ትፈልጥ ኣይኮንካን። ንስኻ ኣካይዳኻ ናይ ዲሞክራሲ ክኸውን ኣለዎ፣ ኣዘራርባኻ ናይ ዲሞክራሲ ክኸውን ኣለዎ፣ ኩሉ ነገርካ ናይ ዲሞክራሲ ምስ ኮነ ድሕሪኡ እዩ ሰብ ክመፀካ ዝኽእል። So ንቐፅል። ከምኡ ድማ control over the abuse of power፣ ስልጣን ኣብ ሕደ ሰባት ከይበሓት ክትቃለስ ክትክእል ኣለካ እዩ ዝብል እቲ ኮር ናይ ፕሪንሲፕል። እዚ ድማ ስቲል ዓቢ ስልጣን ዘለዎ ኣብ ቃልሲ ሕጂ ዓቢ ስልጣን ዘለዎ ኣይኮነን። ኣብ ኤርትራ ስልጣን ሓደ ኣካል ሒዝዎ ንዑ ክንኣሊ ኢና ኢልካ ክትቃለስ ዘለካ ኢልና ኢና ንቃለስ ነርና። እንድሕሪ ከምኡ ኮይኑ እቲ ዕላማ ንስኻ ኣብ ደገ ዘለኻ ናይ ዲሞክራሲ ሰልፊ ዘለኻ ንባዕልካ ከምኡ ዓይነት ሕማም ከይህልወካ ነብስኻ ቸክ ግበር። ነቲ ክቕይሮ እየ ክኣልዮ እየ ዝቃለሶ ዘለኹ ክትብል ዘለኻ ልክዕ ናቱ ባህሪ ኣብ ናትካ እንተለካ ኮይኑ ሰብ ናባኻ ክስዕብ ኣይክእልን እዩ። ምክንያቱ ኣብ ኤርትራ ዘሎ ስርዓት ቀይሩ ብኣኻ ክትክእ ስለ ዘይደሊ። ኣብ ፌስቡክ ለንቀነ ሓንቲ ፅሕፍቲ ርእየ ነይረ። ኣብ ኤርትራ ዘሎ ስርዓት ከምዚ ኢልካ ንዑ ክትቅይር ክትብል ካብኡ ዝኸፍእ ስርዓት ከነምፅእ ከይንፅዕር ክንጥንቀቕ ኣለና ትብል ፅሕፍቲ ርእየ ነይረ፣ which is very very important. Freedom of economy ንዓይ ኣነ ካብቲ ኩሉ ሓደ ካብቲ ኣብ ኤርትራ ክኣቱ ዝግብኦ ዝብሎ እንተሎ freedom of economy፣ ሰብ ክሓርስ ደልዩ ክሓርስ ኣለዎ፣ ክዘርእ ደልዩ ክዘርእ፣ ክመሃር ደልዩ ክመሃር፣ ቢዝነስ ክገብር ደልዩ ቢዝነስ፣ ኣብ ተሰነይ ድዩ ኣብ ዓዲ ዃላ ኣብ ዝደለዮ ንክኸይድ ዕድል ክወሃቦ ክኽእል ኣለዎ። ፍሪደም ኦፍ ኢኮኖሚ፣ ሰብ ብምርጫ ንክነብር ዕድል ክወሃቦ ኣለዎ፣ which is very important of democracy ማለት እዩ። ቢል ኦፍ ራይትስ መሰል ናይ ዜጋታት፣ ሂዩማን ራይትስ መሰል ናይ ዜጋታት እዩ። እዚ እውን ቢል ኦፍ ራይትስ ሰባት ብኸመይ ክነብሩ ከም ዘለዎም ዝገልፅ ሕጊ እዩ። ነዊሕ ስለ ዝኾነ እዩ። እቲ ምርጫታት ፌር ኤንድ ፍሪ ክኸውን ኣለዎ። ፍሪ ኮርትስ፣ ቤት ፍርዳት ፍሪ ክኸውን ክኽእል ኣለዎ። ኣክሰፕት ኢሌክሽን ሪዛልትስ፣ ምርጫ ድማ ኣብዚኣ ድማ ክትርዳእኩም ሰባት ኣብዚ እዋን እዚ ምርጫ ይገብሩ ኣለዉ። ኦኬ፣ ህዝቢ ኣብዚ እዋን እዚ ምርጫ ይገብር ኣሎ። ምርጫ ኣብ ምንታይ ይገብር ኣሎ ህዝቢ? ኣብ ስነ ሓሳባት ይመርፅ ኣሎ። ኣብዚኣ ክደግማ እየ። ህዝቢ ኤርትራ ኣብዛ ዓመት እዚኣ ንኣብነት ካብ 2022 ክሳብ ሕጂ ምርጫ ይገብር ኣሎ። ነቶም ንዲሞክራሲ ወይ ንፍትሒ ንህዝቢ ኤርትራ ኢልካ ትጉስጉስ ዘለኻ ኣካል ሰብ በቲ ድማ መንግስቲ ከም ዘለዎ ክቕፅል እየ ዝብል ዘሎ ኣካል ህዝቢ ይመርፅ ኣሎ። ብኸመይ ይመርፅ ኣሎ? ኣብ ናይ መን ቦታ፣ ንመን ይሰምዕ፣ ኣበይ ክኸይድ ባዕሉ ይመርፅ ኣሎ። ብሓይሊ ይኮንካን ተምርፆ። ስለዚ ኣብ ክንዲ ብሓይሊ ነቲ ምርጭኡ ክትኾልፎ ትፍትን፣ ናትካ ግበር፣ ናትካ መንገዲ ኣምፅእ፣ ድሕሪኡ እዩ እቲ ካልእ ኩነታት ኩሉ ክሰርሕ ዝኽእል። ሓንቲ ኣብ ቪድዮ ሪያክት ክገብር እየ ፅንሕ ኢለ፣ እቲ እሱ ዝብሎ ዘሎ ድማ ቨሪ ቨሪ ፕራክቲካል ኣድቫይስ ኮይኑ ስለ ዝረኸብኮ እዩ። So ኔክስት ናይ መወዳእታ ነጥቢ ሩል ኦፍ ሎው፣ and this is at the core። ኣነ ኣብ ኤርትራ ክኣትዎ ዝደሊ ነገር እንተሎ ሕገ መንግስቲ፣ ሃገር ብሙሉኣ ኩሉ ሰብ ዝኣመነሉ ንኩሉ ሰብ ብማዕረ ከመሓድር ዝኽእል ሕገ መንግስቲ ክህሉ፣ ንስኻ ድማ ንዲሞክራሲ ትቃለስ ተለኻ ሕጊ ክህልወካ ክኽእል ኣለዎ። እቲ ሕጊ ድማ መን እዩ ፀላኢኻ፣ እንታይ ዘጉደለ እዩ ፀላኢኻ ዝኸውን፣ መን እዩ ኸ ናትካ መሻርኽቲ ክኸውን ዝኽእል፣ እንታይ ነጥቢ ከማልእ ኣለዎ። ምኽንያቱ እንታይ ይርኢ ኣለኹ መሲልኩም ነቲ ቪድዮ ከግብረኒ ዝፅዕር ዘሎ እቲ ኣብ ደንበ ፍትሒ እየ ዝብል ናይ ፍትሒ ተቓላሲ ዝበሃል ዘሎ ህዝቢ እቲ ዝዓበየ ፀላኢ ገይሩ ዘጥቅዖ ካብቲ ንሱ ዝቃለሰሉ ዘሎ ዝብሎ ሓቂ እንድሕር ኮይኑ ማለት እዩ። ኣነ I'm really starting to doubt ገለገለ ሰባት ንፍትሒ ናይ ህዝቢ ኤርትራ ዝቃለሱ ምዃኖም። ዋላ እኳ ክንዲ ምንታይ ኤርትራውያን ይኹኑ ናይ ብሓቂ ንፍትሒ ናይ ኤርትራውያን ዝቃለሱ ምዃኖም ክትጠራጠር ይገብረካ ማለት እዩ። እቲ ሕቡእ ኣጀንዳ መን እንታይ ኣለዎ ስለ ዘይትፈልጥ፣ ከማነ ከም ጆርጆ ስለያዊ መርበብ ዘይብለይ ካብቲ ብኣፎም ዝዛረብዎ ጥራይ ክምልስ ዝኽእል። ስለዚ እንድሕር ናይ ህዝቢ ኤርትራ ዘገድሰካ ተኾይኑ ካብቲ ናትካ ንዲሞክራሲ ንህዝቢ ኤርትራ ንፍትሒ ንህዝቢ ኤርትራ ትቃለሶ ዘለኻ ኩሉ እቲ እስኻ ትኣምነሉ ዝኣምን ሰብ ሓንቲ ነጥቢ ካብ ናትካ ትፍለ ምስ ረኸብካ ከም ፀላኢ ወሲድካ ነዚ ሰብ እዚ፣ እዚ ፀረ ህዝቢ ኤርትራ እዩ፣ እዚ ደላይ ፍትሒ ኣይኮነን። መን ኢኻ እስኻ ንደላይ ፍትሒ እዩ ድዩ ኣይኮነን ክትብል መሰል ሂብካ? ዲክቴተር ስለ ዝኾንካ ደለይቲ ፍትሒ ብናትካ ኮምፓስ ጥራይ ስለ ትምእዝኖም ዘለኻ እዩ ከምኡ ክኸውን ክኢሉ። ንምንታይ ይዛረብ ዘለኹ? ንዓይ ፐርሰናሊ ኮንኩ ዛረብ ዘለኹ። ንነፍሲ ወከፍ ሰብ ኣብቲ ንዲሞክራሲ ዝቃለስ ዝነበረ ሰብ ንክንደይ ሰብ እናፀረፍካ እናዘለፍካ ካብታ ናትካ መትከል ንእሽተይ ስለ ዝተፈለየ እዩ ካሱ። ንሱ ኣብ ኤርትራ ለውጢ ክኸውን ይደሊ፣ ዲሞክራሲ ክመፅእ ይደሊ፣ ፍትሓዊ መንግስቲ ክህሉ ይደሊ። ነዚ ኩሉ እናሃለወ ምናልባት ንስኻ ብድሕሪት ዝሓባእካዮ ሓንቲ ነጥቢ ኣላ፣ ንዓዓ ስለ ዘየድመፀልካ ኩሉ እቲ እሱ ዝኣምነሉ ዘሎ ንህዝቢ ኤርትራ ክጠቅም ዝኽእል ምሳኻ ድማ ከሰማምዖ ዝኽእል ንዑ ግሒፍካ በቲ ሓንቲ ነጥቢ ተጥቅዖ ኣለኻ። And this ንዓ ብዛዕባኻ እዩ ሞር ዝደሊ። ካልእ ሓንቲ ኣብዚ ሕልፍ ክብል ዝሰማዕክዋ ነጥቢ፣ ብፍላይ ድማ ኣብዚ ሕጂ ዝግበር ዝነበረ ከይዲ እያ ሰሚዐያ። እዞም ህዝቢ ኣብዚ እዋን እዚ ኣብ ዝኾነ ከድና ክንቃለስ ከለና ዘይሳተፉ ዘለዉ፣ ምሳና እሂን ምሂን ዘይብሉ፣ ገንዘብ ዘየበርክቱ ዘለዉ፣ ኣጆኹም ዘይብሉና ዘለዉ፣ ብኣካል ዘይመፁ ዘለዉ፣ ፅባሕ ንግሆ ኣብ ኤርትራ ኣብቲ ናይ ቁጠባ ይኹን ኣብ ካልእ ቦታ ኣይክህልዎምን እዩ ዝብል ሰሚዐ ኣለኹ። My friend፣ እዚ እንድሕር ኮይኑ እቲ ኣካይዳ ናትካ፣ again ንስኻ ንረብሓኻን ንፅልዋኻን ንፖለቲካዊ መርሕነትካን ኢኻ ትቃለስ ዘለኻ እምበር ንህዝቢ ኤርትራ ኣይኮንካን ትቃለስ ዘለኻ። That's why ድማ ኣርበጅን ጥይትን ካላሽንን ሒዝካ እትቃለሶ ፅባሕ ንግሆ ንነብስኻ ኢኻ ክትደልዮ እቲ ስልጣን። That's why ድማ ኣነ ዘይድግፎ። ህዝቢ ኩሉ ማዕረ እንተተሳቲፍሉ እዩ ናይ ህዝቢ ክኸውን ዝኽእል እቲ ስልጣን እምበር ንስኻ በይንኻ እምኒ ስለ ዝደርበኻ፣ ንስኻ በይንኻ ገለ ስለ ዝገበርካ ፅባሕ ንግሆ ፍሉይ ክብሪ ክግብኣኒ እዩ ክትብል ኢኻ። ኤርትራ ግን ፅባሕ ንግሆ እዚኦም ሎሚ ኢንጂነራትን ዶኳትርን ኣብ ዓበይቲ ኮርፖሬሽን ዝሰርሑ ዘለዉ፣ ኣብ ዓበይቲ ትካላት ናይ ኣሜሪካን ናይ ኤውሮጳን ዝሰርሑ ዘለዉ፣ እቶም ኣብ ኤርትራ ኣብ ዝተፈላለዩ ጽላት ዝሰርሑ ዘለዉ፣ ዋላ ኣብ መንግስታዋ ይኹን ዋላ ኣብ ወታደራዋ ይኹን፣ ንሳቶም እዮም ከድልይዋ። ንስኻ ኣይኮንካን ከተድልያ። ንስኻ ከም ተራ ሰብ ከተድልያ ኢኻ። ሎሚ ኣብ ደገ ወጺኻ ስለ ዝጎየኻን ስለ ዝደኸምካን ኣብ ኤርትራ ሕልፊ ክወሃበካ ኣይኮነን። እዚ ድማ እቲ ጸገም ናይ ብረታዊ ቃልሲ ወይ እዚ ብእምንን ብገለን ዝመጽእ ቃልሲ ሕልፊ ክወሃበካ ስለ ትጽበ እዩ። ከም ወታደር፣ ወታደር ክትከውን ተኾይንካ ወታደራዊ ክብሪ ክወሃበካ እዩ። ብሓቂ ወታደር ተኾይንካ፣ ናይ ብሓቂ ወታደር ተኾይንካ፣ ከምቶም ወታደራት ኣብኡ ዘለዉ ተራኢኻ፣ ምስኦም ተወዳዲርካ ወታደር ኮይንካ ክብሪ ናይ ወታደር ክወሃበካ እዩ። እንተዘይብልካ ግን ናይ ወታደር ክብሪ እውን ክወሃበካ ኣይኮነን። ስለዚ እቲ ንቃለሶ ዘለና ተረዲኡና ክንቃለስ እንተኽኢልና እቲ ዝበለጸ ኮይኑ ይስምዓኒ። እዚኣ እየ ክብለኩም ዘለ ኣነ። ኣብ ደገ ኮይንካ ብዙሕ ስለ ዝተዛረብካ፣ ኣብ ቲክቶክ መጺኻ ስለ ተዛረብካ፣ ኣብ ጽርግያ ከይድካ ሰላማዊ ሰልፊ ስለ ዝገበርካ፣ ኣብ ጀኔቫ ከይድና ኣብ UN ብዙሕ ግዜ ሰላማዊ ሰልፊ ስለ ዝገበርካ፣ ኣብ ኤርትራ ሕልፊ ክወሃበካ ኣይኮነን። ምክንያቱ መንግስቲ ኤርትራ ወይ ከዓ እቲ ህዝቢ ኤርትራ ብቁዕ ሰብ እዩ ክደሊ ነቲ ስልጣን እቲ። ኣብታ ቦታ እቲያ ብቁዕ ሰብ ኢና ንደሊ። That's why ድማ ህዝቢ ኮፍ ኢሉ ከሎ ሰብ ካብ ህንድን ገለን ኣምፅኡ ወይ ካብ ሲንጋፖር ኣምፅኡ ወይ ካብ ኣሜሪካ ኣምፅኡ ሰራሕተኛታት ዝቆፅር። ስለምንታይ? እቲ ህዝቢ ክሰርሕ ስለ ዘይክእል ኣይኮነን። You need technically capable people። ሰባት ክእለት ዘለዎም እዮም ነቲ ሃገር ዘድልዩ። ስለዚ ኣብ ቻነል ናተይ ብተደጋጋሚ እንታይ እየ ዝብል ኣነ? ንህዝቢ ኤርትራ ናይ ብሓቂ ክትጠቕሞ ትደሊ እንተለኻ፣ መጻኢት ኤርትራ ብቁጠባን ብኻልእ ደረጃን ኣብ ዝለዓለ ደረጃ ክትከይድ ትደሊ እንተለኻ፣ ማዕረ እቲ ኩሉ እትገብሮ ቃልሲ እታ ቀዳመይቲ ክትገብራ ዘለካ ተምሃር። ተምሃር፣ ተምሃር። እንታይ ትምሃር? ኤሌክትሪሻን ዲኻ ክትምሃር? ሙዚቃ ዲኻ ክትምሃር? ሕክምና ዲኻ ክትምሃር? ኢንጂነር ዲኻ ክትከውን? ኮምፒውተር ሳይንቲስት ዲኻ ክትከውን? ዝኾነ ተምሃር። ንኤርትራ ዝተምሃረ ኣካል ከድልያ ስለ ዝኾነ፣ ተምሃር ዝብል ኣነ ጽባሕ ንግሆ ዋላ ክንዲ ምንታይ ኣብ ደንበ ፍትሒ ዲኻ ገለ ተቓሊስካ ትምህርቲ ተዘይብልካ፣ ካልኣይቲ ነጥቢ ድማ ኣላትና ኩሉ ግዜ፣ ገንዘብካ ሓዝ። ገንዘብ ሓዝ። ምኽንያቱ ጽባሕ ንግሆ እንታይ ይብል ጸኒሐ፣ እቲ ኢኮኖሚ ፍሪ ምስ ኮነ ኣብ ኤርትራ፣ ገንዘብ ዘለዎም ሰባት ምሳኻ ዘይተቓለሱ፣ ኣብቲ ቃልሲ ዘይነበሩ ምጽእ ኢሎም ባክ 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 ከብልዎ እዮም ነቲ ቢዝነሳት። ጽባሕ ንግሆ ኤርትራውያን ምዃኖም ብትኽክል እንተፈሊጥካዮም ዕድል ክትከልኦም ዲኻ ንዖም? ኣይተቓለስኩምን ኢልካ ኢንቨስት ንኸይገብሩ፣ ሆቴላትን ትካላትን ንኸይከፍቱ ክትዓግቶም ዲኻ? ኣይተቓለስኩምን ምሳይ ኢልካ። ንስኻ ገንዘብ ኣይነበረካን፣ ኣይተምሃርካን፣ ገንዘብካ ኣይሓዝካን። ስለዚ ንዓታቶም ስለምንታይ ቀደም ገንዘብ ዘይሃብኩምና፣ ሕጂ ኣብ ሃገርኩም ኢንቨስት ኣይትገብሩን ኢኹም ዲኻ ክትብሎም? ስለዚ ንእሽተይ መንእሰይ ዘለኻ፣ እዚ ዘረባ ናተይ መሪር እዩ፣ I know that፣ ግን እዚ ድማ እዩ እቲ ሓቂ። ኣብ ድሕሪ ቃልሲ ናይ ኤርትራ ናጽነት ምስ መጸ፣ እቶም ተጋደልቲ ኩሎም ኣይብልን እየ፣ ገለገሊኦም ኤክስፐክቴሽን ነይርዎም ኣብ ኤርትራ ምስ መጹ ናይቲ ኩሉ ዝተቓለስዎ ብዙሕ ጻማ ክወሃቦም፣ but እቲ ኢኮኖሚ ግን ኣይነበሮን። እንታይ ገይሩ እቲ መንግስቲ ኤርትራ? I don't know፣ ኣብ ውሽጢ እውን ክኣቲ ይክእልን እየ፣ ምክንያቱ ከም ዝብለኩም ናይ ውሽጢ ምስጢራት ናይ መንግስቲ ኣይፈልጥን እየ ኣነ፣ ናይ ኤርትራ ይኹን ናይ ኢትዮጵያ። ኣብ ደገ ዘሎ እንተሪኢኻዮ ግን ኣብቲ ግዜ እቲ ኢኮኖሚ ናይ ኤርትራ ስለ ዘይነበሮ ፍሉይ ነገር ገብሮም ኣይክእልን እዩ። ኣይግብኦምን ይብል እየ ኣለኹ ኣነ። ንዝደኸመ ንዝፀዓረ ፃማ ይግብኦን ኣይብልን እየ ዘለኹ። ግን ተቓሊስካ ናፅነት ስለ ዘምፀኻ ኣብ ኣዝዩ ኣገዳሲ ፖስትስ ከቐምጡኻ ኢልካ ከይትሓስብ። This is not gonna happen. That's why ድማ ህዝቢ ብማዕረ ክሳተፎ ዘለዎ እቲ ቃልሲ። ፅባሕ ንጎ ሓለፋ ዝደሊ ሰብ ከይህሉ፣ እታ ሃገር ዲሞክራሲ ብፍላይ ከምቲ ንመነዮ ከምዚ ንሕና ንነብሮ ዘለና ዓዲ ከምኡ ዲሞክራሲ ክመፅእ ተኮይኑ ኣብቲ ዓዲ ሓለፋ ዝፅበ ሰብ ክህሉ የብሉን። ኩሉ ሰብ ማዕረ ዕድል ክወሃቦ ክኽእል ኣለዎ። ህዝቢ ብማዕረ እንተተቓሊሱ፣ ህዝቢ ብማዕረ እንተተሳቲፉ ድማ እዩ። ህዝቢ ብማዕረ ክሳተፍ ተጀሚሩ ከመን እዮም ቅድሚት ክመፁ? እቶም ትምህርቲ ዘለዎም፣ እቶም ብቅዓት ዘለዎም እዮም ብላዕሊ ዝመፁ። ሕጂ እኮ እቶም ምሁራት ኣካላት ናይቲ ሕብረተሰብ ላዕሊ ዘይመፁ ዘለዉ፣ እቲ ዝቃለስ ዘሎ ኣካል ንዓታቶም ኣትራክቲቭ ስለ ዘይኮነ፣ ንዓታቶም ገለ እንተኢሎም ኣብቲ ደረጃኦም ኣውፂኡ ፀሪፉ ዘሊፉ ካብቲ ዘለዎ ቦታ ከም ዝሃድሙ ስለ ዝገብሮም ዘሎ ደኣ እምበር ናይ ህዝቦም ፅቡቕ ስለ ዝፀልኡ ኣይኮኑን። ዝኾነ ምሁር ኣካል እቲ ኣብ ካልእ ዓለም ዝርእዮ ዘሎ ኣብ ዓዲ ክህሉ ይደሊ እዩ፣ ከማኻ ሰብ ስለ ዝኾነ። ልዕሊ ኩሉ ድማ ኣብ ፅቡቕ ደረጃ ምስ ኮነ ህዝብኻ ኣብ ዙርያኻ ክህሉ ከም ናትካ ፀጋታት ክህልዎ ዘይደሊ ሰብ የለን። ስለዚ ኣብዚ ሕጂ ዝግበር ዘሎ ዲሞክራሲያዊ ቃልሲ ብፍላይ ኣብ ደገ ክንዲ ምንታይ ግዜ ወሲዱ ሰብ ማዕረ ተሳትፎ ክህልዎ ብቑዓት መራሕቲ መፂኦም ክመርሕዎ መድረኽ ክሳብ ዘይተኸፍተን እቲ ህዝቢ ድማ ክሳብ ዘይዓሰሎን ውሑዳት ሰባት ዝተቓለስዎን ዝጎየይዎን ፅባሕ ንጎ ስልጣን ብፍሉይ ንዓና እዩ ዝምልከት ክብሉ እዮም። The same vicious circle, the same system ድማ ክምለስ እዩ ኣብቲ ዓዲ። እዚኣ እያ እታ ናተይ ቃልስኻ ንህዝቢ እንተኾይኑ ካብ ልብኻ ንዲሞክራሲን ንፍትሕን ህዝቢ ኤርትራ ትቃለስ ኣለኻ፣ ፅባሕ ንጎ ሓለፋ ክወሃበካ ኣይኮነን ኣብ ምምሕዳር ናይቲ ሃገር። ከም ተራ ሰብ ኢኻ ክትከውን። ነዚኣ ኸ ትቕበላ ዲኻ? ነዚኣ ፈሊጥካ ተቓለስ፣ ትቃለስ ኣለኻ። ተረዲኹምኒ? እዚኣ ፈሊጥኩም ክትቃለሱ ክትክእሉ ኣለኩም። ምኽንያቱ ፅባሕ ንጎ ዘየድሊ ኤክስፐክቴሽን ጌርኩም ትኸዱ እንተለኹም ፅባሕ ንጎ ዲስኣፖይንትድ ክትኮኑ እዮም ወይ ተስፋ ክትቆርፁ ኢኹም። እዚኣ ብግልፂ ክነግሮ ነቲ መንእሰይ ይደሊ። ንኤርትራ ናይ ብሓቂ ትሓልየላ፣ ንህዝቢ ኤርትራ ንፅቡቕ ትሓስብ ተኾይንካ ግን እታ ዝቐለለት ክትገብራ ትኽእል ተምሃር፣ ተምሃር። ዝተምሃረ ዜጋ ነዛ ሃገር ካብ መጠን ንላዕሊ ከድልያ እዩ። ኣብ ልዕሊኡ ድማ ገንዘብካ ሓዝ። ፅባሕ ንግሆ ኤርትራ ብቁጠባ ንኽትዓቢ ናትካን ናተይን ፃዕርን ተበግሶን ከድልያ እዩ። ንሕና ድኳን ተኸፊትና እዩ ድኳን ክህሉ ኣብ ኤርትራ። ንሕና ፋብሪካ ተኸፊትና እዩ ፋብሪካ ክህሉ ኣብ ኤርትራ። ፀዓዱ መፂኦም ክተኽቡልካ ኣይትፀበ። ኣሜሪካን ኤውሮጳን መፂኦም ኢንቨስት ክገብሩልካ ኣይገብሩን እዮም። So they will never do that. ኣይናይ እዩ ናይ ኣሜሪካ ገንዘብ፣ ናይ ጀርመን ገንዘብ ዝሃብተመ ሃገር ወይ ኣፍሪቃዊት ሃገር ብገንዘብ ናይ ፀዓዱ ዝማዕበለት ሃገር ኣላ ድያ? መሊሳ ንታሕቲ ዝኣተወት ተዘይኮይና። ስለዚ ንሕና ክንክተሎ ዘለና ብነፍስና፣ እቲ ህዝብና ዓቕሚ ኣለዎ፣ ምሁር ዜጋ ኣለዎ። ንስኻ ድማ ኣካል ናቱ ኮይንካ ፅባሕ ንጎ ነቲ ዓዲ በየን መንገዲ ከገልግላ ይኽእል ኢልካ ኣብ ክንዲ ምንታይ ኣብ ፖለቲካ ትሳተፍ ኣለኻ። ማዕረ ማዕሪኡ ድማ ስድራኻ ኣለ። ስድራኻ ፅቡቕ ስድራ እንተለካ ሕብረተሰብ ናይ ኤርትራ ኣብ ስድራ እዩ ዝምርኮስ። ደቅኻ ፅቡቕ ትዕቢ እንተለኻ ንሃገር ኣበርክቶ ትገብር ኣለኻ። ባህልኻን ክብርታትካን ዓቂብካ ትኸይድ ተለኻ ንሃገር ኣበርክቶ ትገብር ኣለኻ። ምኽንያቱ ናትካ ስድራ፣ ናተይ ስድራ፣ ናይ ክስቶ ስድራ፣ ናይ ክስቶ ስድራ ተደሚሩ ንሱ እዩ እቲ ሃገር ዝበሃል ፅባሕ ንግሆ። ሎሚ ንሱ እዩ፣ ፅባሕ ከኣ ንሱ እዩ። So ክንዲ ምንታይ እዚ መልእኽቲ እዚ ምስቲ ንስኻ ትሰርሖ ዘለኻ ዘይሰማማዕ ኮይኑ ክስምዓካ ክእል፣ ክስምዓካ እዩ ዝግብኦ። እዚ መልእኽቲ እዚ ንዲሞክራስን ፍትሕን ህዝቢ ኤርትራ ትቃለስ ኣለኻ ኣድላይ እዩ። ኤግዛክትሊ ነቲ ናትካ ቃልሲ ንቕድሚት ንክኸይድ ክዕንቅፎ ይኽእል እዩ። ስለምንታይ? ምናልባት ጌጋ ከይህልወካ ቸክ ክትገብር ስለ ዘለካ። ገለ ካብዚ ናተይ ፅቡቕ ነገር ተሎ ውሰዶ፣ እቲ ጌጋ ዘሎ ግደፎ፣ ጉሓፎ። ጌጋ ኮይኑ ዝስምዓካ ጉሓፎ። ናተይ ርእይቶ ከም ዜጋ ናተይ ርእይቶ ናተይ ሓሳብን ምዃኑ ግን ክትቅበልን ከተኽብርን እቲ ንስኻ ትሰብኮ ዘለኻ ዲሞክራሲ ንዑ እዩ ዝዕድም። ካብዚ እዩ ድማ ዝጅምር እቲ ዲሞክራሲያዊ ኣነባብራ። ከምዚ ዓይነት ቪድዮታት ክገብር እየ፣ ምኽንያቱ ነቲ ህዝቢ ኣብቲ ዝደልዮ ዘሎ ባእታ መፂኻ እታ ትፈልጣ ምክፋል ኣገዳሲ እዩ። ካልኦት ክኢላታት ካባይ ንላዕሊ ነዚ ቶፒክ ትፈልጥዎ ድማ ብዓቕምኹም ኣበርክቱ። ስለምንታይ ሓሙሽተ ሰብ ዘይርእይዎ እቲ ቪድዮ? ንሱ እውን ንሓሙሽተ ሰባት ስለ ዝጠቅም ናትና ኣበርክቶ ከይነዓቕና ኩልና ክንብገስ ኣለና። ምኽንያቱ ንሕና ዘይገበርናዮ ካልእ ሰብ ክገብሮ ኣይክእልን እዩ፣ ክጽይቖ ተዘይኮይኑ። እዚኣ እየ ክብል ደልየ። ነፍሲ ወከፍ ሰብ ናቱ ርእይቶ፣ ናቱ ሓሳብ ኣብ ኮሜንት ሰክሽን ክገድፍ እናተማሕጸንኩ፣ ናይ ሎሚ ኣርእስቲ ኣብዚ ክውድእ። ነፍሲ ወከፍና ድማ ካብዚ ክመሃር ከም ዝኽእል እናሓሰብኩ፣ ናትኩም ርእይቶ፣ ናትኩም ሓሳባት ዝጎደለን ዝቕየርን ብሃናጺ መንገዲ ግደፎ እናበልኩ ክሰናበተኩም እየ። ጸጽቡቑ። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ፣ ንሶምን ደቆምን ኣብ ትምህርቲ፣ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናጽ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.